ዝርዝራት ዜና ኤርትራ ኣብ ዲፕሎማሲያዊ መዳይ ዓወታት ተመዝግብ ከም ዘላ ሚኒስተር ጉዳያት ወጻኢ አቶ ዑስማን ሳልሕ ገሊጹ ሃብቶም ብረዝጊ ንዘዳለወ ጸብጸብ ሊድያ ተክለማርያም ኤርትራ ኣብ ዲፕሎማሲያዊ መዳይ ተካይዶ ዘላ ጻዕርታት ጽቡቕ ውጽኢት የመዝግብ ከም ዘሎ ሚኒስተር ጉዳያት ወጻኢ አቶ ዑስማን ሳልሕ ገሊጹ ምስ መራኸቢ ብዙሃን ሃገርና ኣብ ዘካይዶ ቃለ ምሕትት ሚኒስተር ዑስማን ኣብ ዝሓለፉ 17 ዓመታት ንኤርትራ ኣብ ዲፕሎማሲያዊ ተነጽሮ ንምእተዋ ብሰብ ፍሉይ ረብሓ ገዚፍ ወፍሪ ዝተገብረሉን ዝተፈላለየ ሕብርታት ዝተላበስን ተጻብኦታት ከም ዝተኻየደ ብምብራህ ህዝብን መንግስትን ኤርትራ ብዝገበርዎ ሓያልን ዝተዋሃሃደን ምኸተ እቶም ዘንቀዱ ተጻብኦታት ከም ዝፈሸሉ አብሪሆም ፖሊሲ ዝምድናታት ወጻኢ ኤርትራ ብቐንዱ ንሃገራዊ ክብረትን ረብሓታትን ከምኡውን ንነጻ ፖለቲካዊ ሕረያ ኣብ ዋጋ ዕዳጋ ዘየእቱ ብተመሳሳሊ ድማ ንናይ ካልኦት ሃገራት ዘኽብር ምዃኑ ዘነጸረ ሚኒስተር ዑስማን እዚ መትከላዊ መርገጺ መንግስቲ ኤርትራ ኣብዚ እዋን እዚ ዝሰፍሐ ተቐባልነት ይረክብ ከም ዘሎ ምስ ኤርትራ ዲፕሎማሲያዊ ጽምዶ ክፈጥራ ድልውነት ዘለወን ሃገራት እናበዝሓ ምምጽአን ድማ ናይ ዝመርኣያ ከም ዝኾነ ኣነጺሮም ሚኒስተር ዑስማን አስዒቡ ኣብ 2009-2011 ብስምባይቶ ጸጥታ ኣብ ልዕሊ ኤርትራ ጸደቑ ዘይሕጋውን ዘይፍትሓውን እገዳታት መቐጸልታ ናይቲ ብምስምስ ዶብ ዝጀመረ ተጻብኦታት ከም ዝኾኑ ጎኑ ጎኑ እውን ንኤርትራን መሪሕነታን ንምስይጣን ሓያል ዘመተታት ከም ዝተኻየደ ብምግላጽ እዚ እውን ብሓያል መኸተ ኣብ ውሽጥን ወጻን ዝርከብ ህዝቢ ኤርትራን ጽኑዕ መንግስቱን ዕርቃኖም ወፂኡ ሓቅነት ኤርትራ ልዕሊ ዝኾነ እዋን ጎሊሑ ከም ዘሎ ሓቢሮም መንግስቲ ኤርትራ ህዝቢ ኤርትራን ከመይ ይኽእል ንዙ ጉዳይ እዚ ብሙሉ በኪትዎ ምክንያቱ ኣብ 2010 መወዳእታ 2009 እገዳ ኣብ ልዕልና ንሰበረ መንግስቲ ኤርትራ ሓንቲ ፖሊሲ ወፂኡ ወይ ከዓ ስትራቴጂ ወፂኡ እታ ስትራቴጂ ምኸተና ደልዲልና ሃኒ ብሙሉ ህዝቢ ኣብ ደገ ዘሎ ንዙ ምኸተ እዚ ከም ዝሳተፉ ገርና ኢና እቲ ቃልሲ ይቅጽል ኣሎ نحنا قلنا بزوانزي نتقالسي مكيتنا هنا بحد مدرخون اتينا لنا بزوانزي هناتو تي قدا زبهل تداخلي تي سواء مسالات زبهلون زعلمو بزح نقرات اللهم قلنا نا تداخل نخيدو زلوي ازناي فلستنا من سيات بومتنون ناقودلي زخيز اللويو لازم احنا فليز بيلو مدرخات نعتلنا معنا እቶም ኣብ ልዕሊ ኤርትራን ህዝባን ንነዊሕ ዓመታት ተጻባእ ፖሊሲ ዝተኸተሉ ሓይልታት ከይተረፉ ኣብዚ እዋን እዚ ንምዑሪ ሽርክነታዊ ጽምዶ ምስ ኤርትራ ተበግሶታት ክወስዱ ጀሚሮም ከም ዘለዉ ዝገለጸ ሚኒስተር ዑስማን እዚ ድማ ተስፋ ዘስንቕ ውጽኢት ጽንዓትን ምኸተን ምዃኑ ገሊጾም ኤርትራ ኣብ ምብራቕ ኣፍሪቃ ብሓፈሻ ዞባ ቀርና ኣፍሪቃ ድማ ብፍላይ ሰላምን ምርግጋእን ንምስፋን መቕሉል ጻዕሪ ተካይድ ከም ዘላ ጠቒሱ ድማ ነዚ ክውን ንምግባር ንሽርክነታዊ ምትሕግጋዝ ልዑል ግምት ሂባ ትሰርሓሉ ከም ዘላ ውጽኢቱ ድማ ዘተባብዕ ምዃኑ ብዝርዝር አብሪሆም ኤምባሲታትና ዳርጋ ኣብ ግብጽ ኣለና ኣብ ሱዳን ኣለና ኣብ ደቡብ ሱዳን ኣለና ኣብ ኡጋንዳ ኣለና ኣብ ኬንያ ኣለና كمون ኣብ ደቡብ አፍሪካ አለና ኣብ ሊቢያ ወናለና ስለዚህ ተንዘላ ብዝሂናይ ኤምባሲታት ውህዳት አይኮናን كمون ኣብ ሕብረት አፍሪካ ኤምባሲ ወይ ካ ፐርማነንት ሚሽን ተባሂሉ ዝጽዋዕ አለና ማለት ስለዚህ ብኡ መጠንውን ዝምድናታት ብዝያዳ نزنا هجرات عزينا قدستن صلوتن بمخان المتن أبهن انكساس مالتي سلازي أبزي كم حدا مسرتاوي نايم التحقاز استراتيجي كهلونا منتن نزعرو الزلو كبابي سلازخوني أزيو أقداسي زخبابي زي ሚኒስተር ዑስማን ሳላህ ኣብ ቃለ መሕትቱ ናይ መወዳእታ ሸቶና ዝኾነ ኣብ ናይ ሓባር ረብሓታትን ሓድሕዳዊ ምክብባርን ዝተሰረተ ሽርክነታዊ ዝምድና ምድንፋዕን ሓቀኛ ምስሊ ሃገርና ምንጽብራቕን ምልኣት ዓወቱ ክሳብ ዝረጋገጽ ናይ መኸተ መደባትና ብሓድሽን ዝሓየለን ውዳቤታት ክቕጽል ምዃኑ ኣስሚሩሎ ዝኸበርኩም ተኸታተልቲ ቃለ መሕተት ሚኒስተር ጉዳያት ወጻኢ ዑስማን ሳልሕ ድሕሪ ዜና ተኸታተሉ ناب كل زينا مس نسجر حجروا محبر دك أنستي إيرترا جنفر زوا ماكل
كونتات دق انستيو زوبان ممعبالن معري عدلات نمرغغاطن استسالاسلو مدباتن زغاطمو بدهوتاتن بمگمگام ناي مصاي مدبات نمورصاص زعلم عودزته بشوعتن شمونتن تحساس ابسمرا ادراش ممحدار زوبا قانعم ابتي وكلتي استفلاليا اكلات منغستي استساتفوا اخيبه ام حداري زوا ماكل ميجر جنرال رمضان عثمان اوليا ابزس معما فتقال حتو دق انستيو حتو سرت حبرتسبن هاجر المخان بمتقاس نمعبالئنن نزعنقص تريوتات بموغاد حفشاو عبيتنن معبالئنن نمرغغات ورص عريك كايصوعم وانا دكتور كفلي محبراو اغلغلو زوا ماكل اتو قالاب تسفا سلاسه بوغنو ابز حلف ربع زمن اب محبراون قطباون صلاتا استسالسل عمان بمنصن معبالتاتن بدوتات دق انستيو مرأي امصا معري عدلاتن عبيتن زمصو ميلاتات بمنداين دق انستيو محيال زلوا استوصو بقليل كم زيت متابريهم حلفيت هماده ابزوا ماكل وزيرو عالم بلاي بغدا رأنت الاخون هماده ناي غبو مثلن معرنه مرغغاص مهانو تقيسا نبوليس منغست ايرترا بغداي دق انستيو قطباو حرنه دق انستيو مرغغاص كومون افلطو سدرابيتات ام مثل دق انستيو حقن معباي استخايدو مدباتن غسغاسومن زملكت مغلص قريبام ابتي عودزته ابطعنا دق انستين موحاس تخايدو مدبات حسيت لمدتاتن صعبيناتومن محبراو دحنت نمرغغاص تسالسلو عمامات تساتفو اب تمرتين محيال تخايده صعرن بدهوتاتن تساتفنت دق انستياب حرشان منفع استتكبرو مدبات دق انستين تطقامنت مريتن كمون تساتفنت اب نقدن سنعان زتوكرت صبصبات قريبوم تساتفت دحر زكايدو عميق زته نتي مدبات نمدنفع زحجزو حسابات قريبوم بريزيدنت حماده وزيرو تخاط تسفاميكال ابزس معطى مزازه مقال بزي اب كلن زوباتات هاجرنا ككايد زاني عودتات زته نهلو بدوتات دق انستيون معما اندلسو كم كال طايسا ملسن فتحان زصبي بدوتات سلازلو وصعري مكيادون نزنبره مدنفع كم زغبا اسميراتلوم اقدمون جنافر حماده ابزواتات سيميناو قيح بحري عنسبا دوبوب غاش باركان دوبو قيح بحرن تماساسالي عودتات زته مكيادن ذكر قولعو بحفشا كساب 4 عامت زعدميهم هصانات دما بفلاي زغبر غبونا بيتن زوهابوم سدرا بيتاو فقرن نعبيتهم زصلو رقاحي بمخانو مياوي ممرحي بموصا نقحات حبرتسب كمبال اقداس مخانو كتما بارونتو اب استخايده زته تغليصم اب مينستر تمرتي دايركتور جامبر وطنن كاريكولمن اتو ابراهام رؤسم بتي مينستر تلاليو كتغبر توطينو بزعبا زلو ممرحي اكوسخوسا قولعو ابزهابو مبرحي اتي مدب اكلاون عمراون بقات حصانات مهنات اب غعزو تمرتومن عبيتومن دما اوتاو لوطين ممصا مخانو تقيسو نقحات حبرتسب بحفشا ناي ولد دما بفلاي وساني كم زخنا رديم ازواغاش باركا تي مدب ابنوس زوباتات اقردس مغولنغونين ابزركبا 20 نقطات مدب تمرتن عبيتي كم استاتاتو زحبرات ابراهام قند طمسه نايت وطن قلعو بحفشا ابرحو قطرات زنبرون سنكلان دما بفلاي ديليتاتهم تماليو غبو حاليتن نابيتن استرخبلهم كل ميداو عبز زرغاغصلهم بايتان متطح كم زخنا ابريهم وانا دايركتور كفل حفشاو تمرتي اتو موسى حسين نايب بوغانو قلعو ناب مدب قدم تمرتن سرعه اكاديمياو تمرتن قدم مصنبارم بولدي زغبرلهم نابيتون اتعلاليان مسرت اكلاون امراون عبيتهم بسلتهم سلازخونه اتكرو كغبرلو كم زغبا بمتقاس اب مبراح نقحات زتكور مدبات كتغبروا عزخاخيرهم تساتفت بغدام اتمدب ابتم تحت درجه منابرون تساتفنت ام عد تمرتن زلوم كفالات حبرتسب زياده كدهب مدب تمرتن عبيت كحيلن تساتفتي كتابعن كومون قصالنس تجمرو مدبات كرغاغز زبلو ريتاتات هيبام اب زوبا سيميناو قيح بحري 340 شوعتن ابيات تمرتي اب نطف اغلغلوت اللوام تساتفنت تمهارو معرتي اب عبيت كالات تمرتن زرغحاين تمزغيب زولو غسغاس نخون جن غنا حيالن ودن صعري يدليوم وكل ايرنا محرب لاي زدالو صبصاب ادي بعبدو ابزوبا سميناو قيح بحري ام محيال بقعه تمرتن تساتفنت كبن مبال كايد زلو صعرن زتيركب بربعه تحساس اب كتما باصع تخايدو حلاف جنفر منيسر تمرت ابتو زوبا ممر رشيد محمد عثمان ابزهابو مغلزي تمهارو اخل فلطت دليبم اب هاغرا مرمراتات عوتاتن توارادرتن خونو ابرستو القاو صعروم عتب تبغساتن مكتتالن ممهران كلو ابيات تمرت مس ولد زغبرو ركبات دما كدفالو ازخاخيرو
ዋና ዳይሬክተር ክፍለ ማሕበራዊ አገልግሎት ዞባ ሰሜናዊ ቀይሕ ባሕሪ አቶ ተስፋይ ተክለ በወገኑ መስርሕ ትምህርትን ምሕያል ክካየድ ዝጸንሐ ወፍሪ ዝምስገን ውጽኢት ከም ተረኽቦ ብዝርዝር ድሕሪ ምግላጽ ብዓይነትን ብቕዓትን ምሕያሉ ተራናይ ኩሉ ኣካል ሕብረተሰብ ከም ዘድሊ መምህራን ድማ ኣርኣያ ስለ ዝኾኑ ዝለዓለ ሓላፍነት ከም ዝስከሙ አብሪሆም ንውጽኢት ሃገራዊ ምርምራ ሻምናይ ክፍሊ 2016-2017 ብዝምልከት ኣብ ዝቐረበ ገምጋም ብደረጃ ዞባ ካብ ዝተፈተኑ 1472 ደቂ ኣንስትዮ ዝርከብኦም 3562 ተምሃሮ 49 ሚእታዊ ጥራይ ከም ዝሓለፉ እዚ ውጽኢት እዚ ምስ ናይ ዝሓለፈ ዓመት ክነጻጸር እንከሎ ድማ ብ15 ሚእታዊት ከም ዝነከየ በሪሁ ኣብ መንጎ ኣብያተ ትምህርቲ ዘሎ ናይ በቕዓትን ምሕደራን ፍልያትን ኣብቲ ውጽኢት ዝህልዎ ጽልዋን ብሰፊሑ ክዝርዘር እንከሎ ኣብ መንጎ ኣብያተ ትምህርቲ ዝግበር ምልዋጥ ተመክሮ ሓጋዚ ክኸውን ስለ ዝኽእል ክስራሓሉ ከም ዝግባእ ተገሊጹ ኣብ ሚኒስትሪ ትምህርቲ ዋና ዳይሬክተር ክፍለ ሓፈሻዊ ትምህርቲ አቶ ሙሳ ሁሴን ናይብ ኣብ ዝሃቦ መግለጺ ኣብ ጽላት ትምህርቲ ዝግበር ዘሎ ወፍርን ገስጋሱን ድሕሪ ምብራህ ምዕሩይነት ትምህርትን ኣድማዕነቱን ንምርግጋጽ ሓደ ዓይነት ኣገባብ ኣመሃራ ከም ዝህሉ ምግባር ካብቲ ክስራሓሉ ዘለዎ ምዃኑ ብምዝኽኻር ብቐዳምነት እተን ርኡይ ድኽመታት ዘለዎን ኣብያተ ትምህርቲ ክልለያን ንምሕያልን ክስራሓን ተላብዮም ኣብ መወዳእታ ተሳተፍቲ ኣብ መስርሕ መሃር ምስምሃርን ኣብ ዘጋጥሙ ብድሆታትን ኣገባብ ኣፈታትሖምን ድሕሪ ዘካየዱ ዘተ ጠንቂ ምንቁልቋል ተሳትፎ ብዕቱብ ክልለን ፍታሕ ክናደየሉን ምሕደራ ትምህርቲ ኣብ ኩሉ ደረጃታት ብግቡእ ክግምገም ምምዳብ ብቕዓትን ተመክሮን ዘለዎም መምህራን ልዑል ኣቓልቦ ክወሃቦ ተመክሮ ብሕታውያን ኣብያተ ትምህርቲ ክግምገም ዝብሉ ለብዋታትን ርእቶታትን ኣቕሪቦም بشدشة تحساس أب عدة تكليزان أب استخايدة ركب حزب من محدارن سلاسلو مدبات أدمع عندت نخلوهم مدنفع حزبه والدابيتات بزل على كسر حلو أم حدارة الزباعة سلمون هايلا زها غيرهم قطباوي بوليتيكاون محبراون قسقاسن مقمقام أب استخايدة أخيبا أبتين الزبا زلو محبراو أقلقلوتاتن بدهوتاتن بسفيحو كمتزتيلو وكرئيرنا حبيرهم ኣብ 2017 ብዝተሳለሰለ ምዕቃብ ማይን ሓመድን ከምኡውን ጽገናት ጽርግያን ምግራብን ዘጠቓለለ ማእተታዊ ንጥፈታት 3 ቢንቶታት ዝርከቦ 8 ኪሎ ሜትር ጽርግያ ዓዲ ተከለዛን ደቂ ገብሩ ዋራ ብ1.8 ሚልዮን ከም ተሰርሐ ብዘይከውን 5 ኪሎ ሜትር ናይ ሓመድ ጽርግያ ብወፈራ ከም ተጸርገ ተገሊጾም ብዘይካዚ ቀረብ ስተማይ ሓውሲ ከተማ ዓዲ ተከለዛን ምውሓስ ብዛዕባ ዝካየ ዘሎ ንጥፈታት ኩነታት መለሳ መሬትን ብግቡእ ብምጽፋፉ ብዝርዝር ተዘቲሎም ኣብ መወዳእታ ጽርግያ ገሳ ምስ ኣቃምጣት ከባቢ ብምዝማድ ናይ ማሽነሪ ሓገዝ ዝርከበሉ መንገዲ ክናደ ርእሰ ውጥን ሓውሲ ከተማ ዓዲ ተከለዛን ክቃላጠፍ ብዝሒ ህዝቢ ኣብ ግምት ብምእታው ኣብ ኣገልግሎት ዘላ ከማው ሆስፒታል እተዓብየሉ ኩነታት ክጣጣሕ ዝብሉን ካልኦት ርእቶታትን በተሳተፍቲ ቀሪቦም ድሕሪ ዝሓፃን መሰጋገሪት ዝስዕብ ኣህግራዊ ዜናታት ይዘኽበርኩም ተዓዘብትና ምክትታልኩም ክትቀጽሉ ደጊመ ብኽብሪ ይዕድም ኣብ ዜናታት ወጻኢ ፕሬዝደንት ዶናልድ ትራምፕ ኢየሩሳሌም ርእሰ ከተማ እስራኤል ኣብ ዝብል ሰነድ ድሕሪ ምፍራሙ ኣብ ምዕራባዊ ገማግምን وش متقازان زنبرو فلسطينيين بشمون تحساس سلماو سلفي عب زكايدلو زنبرو حيال ግጭት ተወሊዑም እቲ ግጭት ዝተለዓለ ሓይልታት ጸጥታ እስራኤል ነቲ ሰለማዊ ሰልፊ ብጎነጻው ስጉምቲ ክገትዎ ድሕሪ ምፍታኖም እዮም በቲ ግጭት ብርክ ዝበሉ ሰባት ከም ዝቆሰሉ ዝሓበሩ ናይ ቀረባት ዓዘብቲ ጸጥታው ዘይምርጋእቲ ከባቢ ከም ዝዓረገ ፍሊጦም ፕሬዝዳንት ኣሜሪካ ዶናልድ ትራምፕ ንከተማ ኢየሩሳሌም ከም ርእሰ ከተማ እስራኤል ወግዓዊ ኣፍልጦ ኣብ ዝህብ ሰነድ ብሽዱሽተ ታሕሳስ ብምኽታም ኣብ ከተማ ተል አቪቭ ዝርከብ ኤምባሲ ኣሜሪካ ናብ ከተማ ኢየሩሳሌም ንምግዓዝ ዝዓለመ መስርሕ ክጅመር ትእዛዝ ከም ዘመሓላለፈ ይፍለጥ ፕሬዝዳንት ርእሰ ምምሕዳር ፍልስጤም ማሕሙድ ዓባስ እቲ ስጉምቲ ካብ ምእዋጅ ኩናት ፈሊኻ ከም ዘይርአ ብምንጻር ሽበራን ጥሩፋዊ ኣተሓሳስባን ዝኹስኩስ ምዃኑ ብምሕባሩ ጸብጻባት የመልክቱም እዚ ከምዚ ኢሉ እንከሎ እቲ ስጉምቲ ካብ ማሕበረሰብ ዓለም ሓያል ተቃውሞ ይገጥሞ ከም ዘሎ ተፈሊጡ ኣብ መስርሕ ምውጻእ ብሪጣንያ ከይተሰማምዑ ዝጸንሑ ኤውሮጳ ሕብረትን ብሪጣንያን ታሪኻዊ ምዃኑ ኣብ ዝገለጽዎ ምርድዳእ ከም ዝበጽሑ ሓቢሮም ሰመዚ ክልቲኦም ወገናት ብሸሞንተ ታሕሳስ ኣብ ከተማ ብራስለስ ኣብ ዘካየድዎ ርክብ ኣብ ጉዳይ ዶብ ኣየርላንድ ሕቶ ክፍሊትን መሰል ዜጋታትን ከም ተራዳድኡ ተፈሊጦም እዚ ተበፂሑ ዘሎ ምርድዳእ ብሪጣንያ መስቲ ሕብረት ክትክትሞ ትጽዕር ዘላ ንግዳዊ ስምምዕ ንምስማር ባይታ ዘጣጥሕ ምዃኑ ተገሊጾም ሓፈሻዊ ዝርዝራት ናይቲ ምርድዳእ ንምግላጽ ስምምዕ ንምኽታም ከምኡውን ኣብ መዳይ ንግድን ምዝታይ ዝመጽእ ሰሙን ተወሳኺ ርክብ ክካየድ ምዃኑ ሰመዚ ክልቲኦም ወገናት ኣፍሊጦም እቲ ምርድዳእ መስርሕ ምውጻእ ብሪጣንያ ኣብ እዋኑ
ክዛዘም ከም ዝኽእል ዘንፍት ምዃኑ ናይ ቀረባት ዓዘብቲ ይገልጹ በዚ ድማ ተስምምዕ ንሻቆሎት ቀዳማይ ሚኒስተር ተሬዛ ሜይ ብኸፊል ዘጉድል ከም ዝኾነ ይሕበር ኣብ ወርሒ መጋቢት 2019 ካብ ኤውሮጳ ሕብረት ተቐሊላ ክትወፅእ መዲባ ዘላ ብሪጣንያ ቅድሚ ምምጻኣ ምስቲ ሕብረት ንግዳዊ ስምምዕ ክትፍርም ትጽዕር ምህላዋ ይፍለጥ President Russia Vladimir Putin ኣብ መጋቢት 2018 ኣብ ዝካየድ ሓፈሻዊ ፕሬዝዳንታዊ ምርጫ ሃገሩ ክወዳደር ምዃኑ ፍሊጡ ካብ 2000 ሒዙ ከም ፕሬዝዳንትን ቀዳማይ ሚኒስተርን ሩስያ ኮይኑ ዝለዓለ ጽፍሒ መሪሕነት ሩስያ ሒዙ ዘሎ ወዲ 65 ዓመት ፕሬዝዳንት ፑቲን ኣብቲ ምርጫ ደጊሙ ክዕወት ከም ዝኽእል እዮም ተንተንቲ ህሉ ፖለቲካዊ ኩነታት ሩስያ ይሕብሮም ፕሬዝዳንት ፑቲን ኣብቲ ምርጫ ምዝዕወት ንዝመጽእ 6 ዓመታት ንሩስያ ክመርሓ ምዃኑ ዝገልጽ ጸብጸባት ዝነውሐ ዓመታት በትሪ ስልጣን ሩስያ ዝሓዘ መራሒ ከም ዝኸውን ይገልጹ ፕሬዝዳንት ቭላድሚር ፑቲን ኣህጉራዊ ተሳታፍነት ክብርን ቁጠባዊ ብልጽግናን ሩስያ ኣብ ምርግጋጽ ከም ዝተዓወተ ተራ በሓያሉ ዜጋታት ሃገር ልዑል ተቐባልነት ዝረኸበ መራሒ ምዃኑ ይሕበር መብዛሕትኦም ሩሳውያን ፕሬዝዳንት ፑቲን ዝተኸተሎ ቁጠባዊ ፖለቲካዊ ወተሃደራዊ ፖሊሲታት ኣብ ምምዕባል ሩስያ ጎደቦን ሃገርን ልዑል እጃም ከም ተጻወተ ይገልጹ ኣብ ሶርያ አንጻር ዝንቀሳቀሱ ሽበራውያን ሓይልታት ኣብ ጎኒ መንግስቲ ባሻር አልአሳድ ብምዃን ክቃለስ ጸንሐ ሰራዊት ሩስያ ህላዊ ሽበራዊ ሓይል ዳዕሽ ኣብቲ ሃገር ከም ዘብቅዕ ብሸውዓተ ታሕሳስ ኣብ ዘውፅኦ መግለፂ ፍሊጦም እቲ አንጻር ዳዕሽ ዘበገሰ ወታደራዊ ወፍሪ ከም ተዓወተ ዝሓበረ ሚኒስትሪ ምክልኻል ሩስያ ኣብ ሶርያ ብሽበራዊ ሓይል ዳዕሽ ዝመሓደር ከባቢ ከም ዘየለ ገሊጾም ላዕለዋይ ኣዛዚ ናይቲ ኣብ ሶርያ ተዋፊሩ ዝርከብ ሓይልታት ምክልኻል ሩስያ ኣብ ዝሃቦ ጋዜጣዊ መግለፂ ሓይልታት ምክልኻል መንግስቲ ሶርያ ነቲ ኣብ ትሕቲ ዳዕሽ ዝጸንሐ ከባቢታት ካብ ህሉ ኣባልነት ሽበራዊ ሓይሊ ነፃ ኣብ ምግባርን ኣብ ትሕቲ መሬት ዝተቐብረ ተፈንጃሪ ናይ ምእላይን መስርሕ ክካየድ ጀሚሮም ከም ዘለዋ ረዲዮም ሰራዊት ሩስያ ኣብ ሩስያ ተበፂሕኑ ዘሎ ስምምዓት ምቁራጽ ተኽሲ ንምትግባርን ሰላማዊ ህይወት ግብራዊ ዝኾነሉ መዳይ ኣብ ምጥጣሕን ከም ዝዋፈር እቲ ላዕለዋይ ኣዛዚ ሰራዊት ሩስያ ሓቢሮም ሩስያ ኣቀዲማ ህላዊ ሽበራዊ ሓይሊ ዳዕሽ ኣብ ሶርያ ኣብ ምብቅዕ ምዃኑ ብምግላጽ ብዘይፍቃድ መንግስቲ ሶርያ ኣብቲ ሃገር ተዋፊሩ ዘሎ ልፍንቲ ሃገራት ምዕራብ ክወፅእ ጉዝኡ ምዃኑ ይገልጽ ይዝከር ሩስያ ቱርክን ኢራንን ብዝወሰዶ ተበግሶ ኣብ ከተማ ኣስታና ካዛኪስታን ኣብ ዝካየድ 4 ተኸታታሊ ዘተ ሰላም ሶርያ ኣብ 4 ዞባታት ሃገር ምቁራጽ ተኽሲ ክካየድ ኣብ ስምምዕ ከም ተበጽሐ ይፍለጥ ኣብዚ እዋን ሕብራት ሃገራት ዝወደቦ ሰላም ሶርያ ኣብ ከተማ ጄኔቫ ስዊዘርላንድ ይካየዳሉ መንግስት ሰሜን ኮርያ ቀሉላው ሓውስ ደሴት ኮርያን ምፍታሕ ዝዓለመ ቀጥታዊ ዝርርብ ምስ ምምሕዳር ዋሽንግተን ንምካየድ ድልውነቱ ከም ዝገለጸ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ምስ ኣሜሪካዊ መዘኑ ሬክስ ቲለርሰን ኣብ ዘካየዱ ርክብ ከም ዘብርሃሉ ተገሊጾም ሚኒስተር ላቭሮቭ ንዚ ዝሓበረ ክልቲኦም ላዕለዎት ሰመዚ ጎን ጎን እቲ ኣብ ከተማ ቪየና ኦስትሪያ ዝተኻየደ ናይ ደረጃ ሚኒስተራት ጉዳያት ወጻኢ ዋዕላ ኣባል ሃገራት ውድብ ጸጥታን ምትሕባርን ኣብ ኤውሮጳ ብሸውዓተ ታሕሳስ ኣብ ዘካየዱ ርክብ እዮም መንግስቲ ሰሜን ኮርያ ነዚ ጠለብ ከም ዘቕረበ ዝግለጽ ዘሎ ላዕለዋይ ተጸዋዒ ፖለቲካዊ ጉዳያት ሕብራት ሃገራት ጄፈር ፌትማን ካብ 5 ታሕሳስ ሒዙ ኣብ ሰሜን ኮርያ ናይ 4 መዓልታት ምብጻሕ ብምፍጻም ምስ ላዕለዎት ሰመዝነቲ ሃገር ከም ተዛረበ ኣብ ዝቃልሕሉ ዘሎ እዩ ወቃዓዊ መደበር ቴሌቪዥን ሰሜን ኮርያ ብ7 ታሕሳስ ኣብ ዘቃልሕቶ ዜናዊ መግለጺ እቲ ላዕለዋይ በዓል መዚ ሕብራት ሃገራት ምስ ሚኒስተር ጉዳያት ወጻኢ ሰሜን ኮርያ ሪዩንግ ሆ ተራኺቡ ከም ተዘራረበ ኣነጺሮም ኣቀዲሙ ላዕለዋይ በዓል መዚ ኣብ ሚኒስትር ጉዳያት ወጻኢ መንባሩ ዝግለጽ ጀፍሪ ፌትማን ድሕሪ 2012 ኣብ ሰሜን ኮርያ ምብጻሕ ዝፍጽም ዘሎ ናይ ፈለማ ላዕለዋይ በዓል መዚ ሕብራት ሃገራት ምዃኑ ይግለጽ